سلام كبرات تخاتلتي داسني اكستران حجاب استدالو وزيناتات زته منግስት ኢትዮጵያን ሰራዊት ናጽነት ኦሮሞን በዘይ መስማዕ ተዛዚሙ ምህላው መግላጹ ግዜው ፕሬዝዳንት መንግስት ትግራይ ጌታቸው ረዳ በዛዕባቲ ፕሮግራም መግብ ዓለም ኣብ ትግራይ ዝገብሩ ሓገዝ ኣቋሪጽሉ ዘሎ ምኽንያት ውሳነ ወሲዱ ምህላው መግላጹ በጉዳይ ሱዳን ውድብ ሕብራት ሃገራት ናብ ኤርትራ ትርከበን ሃገራት ዞባ ቀርና ኣፍሪካ ልኡኻት ሰዲዱ ምህላው ምሕባሩን ሩሲያ ኣብ ልዕሊ ቭላድሚር ፑቲን ፈተነ ቅትለት ተፈጺሙ ዝብል መግለጽ ኣውጽያ ዘላን ኣጋጢሙ ዘሎ ፍጻመን ካልእን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን سبسكرايب كتقبرون نتنا يدول ملكت كتوقون بخبري عدمكم ኣብ መንጎ መንግስት ፌደራል ኢትዮጵያን ሰራዊት ናጽነት ኦሮሞን ኣብ ታንዛኒያ ከካየድ ዝቕኒ ቀዳመ መድረኽ ዘተ ሰላም በዘይ መስማዕ ተዛዚሙ ነቲ ዓመታት ኣብ ክልል ኦሮሚያ ከካየድ ዝጸንሐ ኩናት ሰላማዊ መፍትሕ ንምርካብ ካብ ዝሓለፈ ሰሉስ ኣትሒዙ 9 መዓልታት ከካየድ ዝቕኒ ዘተ ኣብ ሓደ ጉዳያት ኣብ ስምዕ ክብጻሕ ከም ዘይተኻለ ካብ ክልቲኦም ወገናት ዝተረኽበ ሓበሬታ የመልከት እቲ ኣብ ሰሜን ምብራቕ ዛንዚባር ኣብ ትርከብ ኤምራልድ ሪዞርት ከካየድ ዝጸንሐ ዘተ ሎም ረቡዕ 3 ግንቦት 2023 ከም ዝተዛዘ መንግስት ፌደራልን ሰራዊት ናጽነት ኦሮሞን በበወገኖም ኣብዘውጽኦ መግለጽ ኣፍሊጦም ክልቲኦም ወገናት ኣብቶም ዘይተሰማምዑሎም ጉዳያት ዝርዝር ሓበሬታ እኳ እንተዘይሃቡ እዚ ብዓይነቱ ናይ መጀመርታ ምዃኑ ዝተነግረሉ ዘርብ ኣብ መብዛሕትኡ መዳያት ሃናጽ ምንባሩ ተገሊጹሎ ሰራዊት ናጽነት ኦሮሞ ቀንዲ ኣብ ዝኾኑ ፖለቲካውያን ጉዳያት ምስማዕ ኣይተኻኣለን ዝብል መግለጽ ክህብ እንከሎ መንግስት ፌደራል ብወገኑ ኣብዚ ቀዳማይ መድረኽ ዘተ ኣብ ሓደ ጉዳያት ኣብ ስምዕ ንምብጻሕ ኣይተኻኣለን ኢሉ ኣብቲ በመንጎኛት ኬንያን ኖርዌይን ከካየድ ዝጸንሐ ፈላም መድረኽ ዘተ ዝተላዕሉ ጉዳያት ስምዕ ዝተበጽሓሎምን እቶም ቀንዲ ክረዳድኡ ዘይከኣሉን ጉዳያት በዝርዝር ኣይተጠቕሱን ኣብዚ ጉዳይ ሰራዊት ናጽነት ኦሮሞ ነቲ ዝጸንሐ ግጭት ፖለቲካዊ መዕለብ ንኽርከበሉ ዘለዎ ቆራጽነት ገሊጹሎ መንግስት ፌደራል ብወገኑ መሰረት ሕገ መንግስትን ኣብ ግብሪ ክስራሓሎም ጸንሐ መምርሒታትን እቲ ግጭት ብሰላም ንኽፍታሕ ዘለዎ ጽኑዕ መርገጺ ኣረጋጊጹሎ መንጎ መንግስትን እቲ ጉጅለን ዝካየድ ቀጻሊ ዘርብ ኣበይን መዓስን ከም ዝካየድ ዛጊት ኣይተፈልጠን እዚ ካብ ክልቲኡ ወገናት 6 ልኡኻትን መንጎኛታትን ዝሓቆፈ ዘተ በሰሉስ 25 ሚያዝያ 2023 ኣብታ ታንዛኒያ ርእሰ ምምሕዳር ዘለዋ ዛንዚባር ጀሚሩ ኣብ መወዳእታ ዝሓለፈ ሰሙን ክውዳእ ተሓሲቡ እኳ እንተነበረ ነተወሳኺ መዓልታት ድሕሪ ምንውሕሎም ተዛዚሙሎ ንመንግስት ኢትዮጵያ ብምውካል ኣማኻሪ ሃገራዊ ድሕነት ቀዳማይ ሚኒስተር ኣምባሳደር ሬድዋን ሁሴንን ሚኒስተር ፍትሒ ጊደወን ጢሜጦዎስን ከም ተላዘብቲ ተረኺቦም ምንባሮም ካብቲ ቦታ ዝወፀ ሓበሬታ የረጋገጽ እቶም ክልተ ልኡኻት ኣባላት ናይቲ ኣብ ትግራይ ዝተወልዐ ኩናት ንምፍታሕ ንፌደራል መንግስቲ ወኪሉ ምስ ሕወሓት ዝተዘራረበ ጉጅለ ልኡኽ ምንባሮም ዝዝከር እዩ ብወገን ሰራዊት ናጽነት ኦሮሞ ኣብ ጆርጂያ ስቴት ዩኒቨርሲቲ መምህርን ምሁር ታሪኽን ፕሮፌሰር መሐመድ ሓሰን ሓደ ካብ መስረቲ ግንባር ናጽነት ኦሮሞ ኦነግ ንሓያሎ ዓመታት ኣብ መሪሕነት ዝነበረን ጣሃ ኣብዲ ከምኡ ድማ ኣማኻሪ ናይቲ ኣዛዚ ሰራዊት ዝኾነ ጅሬኛ ጉዴታ ይርከብዎም ሻትሻይ ወርሑን ዘቑፀረ ስምዕ ፕሪቶሪያ መንግስት ፌደራልን ትግራይን ምኽንያት ብምግባር ትማሊ ዝወፀ መግለጽ ክፍለ ወጻኢ ጉዳያት ኣሜሪካ እቲ ኣብ ሰሜን ኢትዮጵያ ዝተገብረ ዕውት መስርሕ ሰላም ኣብ ክልል ኦሮሚያ ሰላም ንምምጻእ በሪ ምኽፋቱ በመጥቃስ ነቲ ኣብ መንጎ መንግስት ፌደራልን ሰራዊት ናጽነት ኦሮሞን ተጀሚሩ ዘሎ ለዝብ ኣድናቆት ምግላጽ ይዝከር ክልቲኦም ወገናት ብኩሉ ተቐባልነት ክህልዎ ኣብ ዝኽእል ስምዕ ንኽበጽሑ ብቑኑዕ ልቦና ክላዘቡ ኣሜሪካ ከምእተተባብዕውን እቲ መግለጺ ኣመልኪቱ እዩ ፕሮግራም መግብ ዓለም ኣብ ትግራይ ክገብሮ ዝጸንሐ ሓገዝ ብሰንኪ ኣብ ልዕሊ ናይ ረድኤት እኽሊ ዝተገብረ ስርቂ ንግዚኡ ኣቋሪጽዎ ከም ዘሎ ዕላዊ ድሕሪ ምግባሩ ፕሬዝዳንት ግዚያዊ መንግስት ትግራይ ጌታቸው ረዳ ነቲ ተፈጺሙ ዝበሃል ዘሎ ተግባራትን ንዕኡ ንምክልኻልን ከምኡ ድማ ኣጻሪኻ ልዕልና ሓገን ምኽባርን ዘኽእል ክልላዊ ሓይሊ ዕማም ኣቂሙ ከም ዘሎ ኣፍሊጡ ፕሬዝዳንት ግዚያዊ መንግስት ትግራይ ጌታቸው ረዳ ዘርጊሑ ኣብ ዘሎ ሓበሬታ ብሰንኪ ኩናት ኣብ ሕሱም ጸገምን ምዝነባልን ወዲቑ ተጸባይ ሰብኣዊ ሓገዝ ኮይኑ ዝርከብ ህዝብና ህይወት ንምድሓን በገበርቲ ሰናይ ዝመጽእ ሓገዝ ብዘይ ኣገባብ ምምሕዳር ምጥፋእን ናብ ዕዳጋ ምውፃእን የጋጥም ብምህላው ኣብ ህዝብናን ለጋስቲ ትካላትን ሰፊሕ ቅሬታታት ከላዓል ጸኒሕና ኣሎ እንድሕሪ ምባል እቲ ተግባር ኣብ ልዕሊ ብሓለንጊ ጥምየት ዘገረፉ ዘለዉ ህፃናት ኣረጋውያን ኣካለ ጉድኣትን ብሕሙም ሕዳር ዝሳቀዩ ወገናትናን ዝፍጸም ዘሎ ተደረበ በደልን ገበንን እዩ ስለዚ ነዚ ገበን ከም መንግስትን ህዝብን ክንዕጎሶ ኣይንኽእልን ስለዝኾነ ድማ ምስ ሰብኣዊ ሓገዝ ተኣሳሲሮም ዝፍጸሙ ጥፍኣታት ንምክልኻልን ኣጻሪኻ ልዕልና ሕጊ ንምኽባርን ዘኽእል ክልላዊ ሓይሊ ዕማም ወይ ታስክ ፎርስ ምጥያስ ኣድላይ ኮይኑ ስለ ዝተረኸበ ሌተናንት ጀነራል ፍስሓ ኪዳኑ ኣካቢ ሓድሽ ተስፋ ዶክተር ገብረ ህይወት ገብረ ዝጋብሔር ኮሚሽነር ይሕዶ ጎስዩምን እቲ ሓይሊ ዕማም ኮይኖም ንኽሰርሑን ካብ ክልል ክሳብ ጣብያ ተመሳሳሊ ተልእኾ ዝፍጽማ ኮሚቴታት ኣጣይሶም ኣብ ልዕሊ ህዝብና ሞት
فريدهم قبن زفتصم زلو أكلات تحتاتነት كرغاغصون يفلط كبليو نتتفصيم زبحال زلو سرق نمكلخالن تكبرت دما ናብ ሕግ ንምቅራብን ውሳነ ከም ዝወሰደ ገሊጽ ዝርከብ ፕሬዝዳንት ግዚያዊ መንግስት ትግራይ ጌታቸው ረዳ መወዳእታ ለገስተ አካላት በሐፈሻ ውድብ ምግቢ ዓለም ድማ ብፍላይ ዘጋጠመ ጸገም ብልዑል ትኹረትን ኣብ ሓጺር ግዜን ሓቢርና ከም እንፈትሖ እናራጋግጽኩን ሰብኣዊ ሓገዝ አመልኪትኩም ኣብ ዝቀረበ እዋን ዘመሓላለፍኩም ውሳነ ኣብ ከቢድ ጸገም ንዝወደቀ ህዝብና ኣዝዩ ዝጎድእ ስለ ዝኾነ ደጊምኩም ክትርእይዎን ዝተለምደ ሰብኣዊ ስራሓትኩም ኣጠናኺርኩም ክትቆጽሉን ኢላቦ ክብልዩ ናብቲ ኣብ ትግራይ ጸንሕ ንጥፈታቱንግዚኡ ኣቋሪጽዎ ዝበሃል ዘሎ ፕሮግራም ምግቢ ዓለም ጻውዒት ዘቕረበ تمالي تزرقي حاب زنبر زيناتات اب ኢትዮጵያ ዳይሬክተርቲ አካል ውድብ ሕብራት ሀገራት ዝኾነ ፕሮግራም ምግቢ ዓለም ክላውድ ጃቢዳር ናብተን ኣብታ ሀገር ዝርከበ መሻርክቲ ትካላት ኣብ ጽሓፈ ደብዳቤ ኣብ ገለ ዕዳጋታት ዝተረኣየ ሰፊሕ መሸጣ ሓገዝ ምግቢ ኣብ ፕሮግራም ምግቢ ዓለም ስክፍታ ክፍጠር ጌራ ኣሎ ከም ዝበለ ተገሊጹ ነይሩ ኣብ ትግራይ ዝርከቡ ሰራሕተኛታት ረድኤት ከዓ ንኣሶሺየትድ ፕሬስ ኣብ ዝሃብዎ ቃል ቅድሚ ክልተ ሰሙን ኣብታ ክልል ረድኤት ምግቢ ንዘይግቡእ ዕላማ ይውዕል ኣሎ ዝብል ሓበሬታ መዘርግሑ ስዒቡ ኣገልግሎቱ ንግዚኡ አቋሪጽ ከም ዘሎ ሓቢሮም እዮም ውድብ ሕብራት ሀገራት ኣብ ሱዳን ተኸሲቶም ዘሎ ኩነታት በዘተሓዝ ወኪላቱ ኤርትራ ናብ እትርከበን ሀገራት ዞባ ቀርና አፍሪካ መልአኽ ከም ዝርከብ ገሊጹ እቶም ልኡኻት ኣብ ተኽእሎ ፖለቲካዊ ዘተ ከጋጥም ዝኽእል ከቢድ ሰብኣዊ ቅልውላውን ኣብ ጎረቤት ሀገራት ክህልዎ ዝኽእል ከቢድ ጽልዋን ዝምልከት ይማያየጡ ኣለዉ ተባሂሉ በሓላፈ ፕሮግራም ልምዓት አኪም ስታይነር ዝምራሕ ልኡኽ ዋና ጸሓፊ ውድብ ሕብራት ሀገራት በክልተ ግንቦት ናብ ኣስመራ ምብጻሕ ድሕሪ ምክያዱ ምስ ፕሬዝደንት ኢሳያስ ተራኺቡ ዘትዩ ክብል ሚኒስተር ዜና ኤርትራ የማነ ገብረ መስቀል قد تويتر صحيفو نيريو ستاينر كوانا صحفو ودو حرات هاجرات أنطونيو غوتيريز تلأخ دبدابة كم زركبون ات مينيستر اسميرولو مكتل وانا صحفي امينه محمدن كوميشن سب او مسالات ودو حرات هاجراتن فولكر تركن بوغنوم ناب ኢትዮጵያ በመብጻሕ ተግባረ ስምዕ ሰላም ደቡብ አፍሪካን ህሎ ኩነታት ሰሜን ኢትዮጵያን በዝምልከት ድሕሪ ምዝታይ ኣብ ሱዳን ዘካየድ ዘሎ ኩናትን ዝህልዎ ጽልዋታትን ውን ከም ዝተመያየጡ እቲ ትካል ኣፍሊጦ ሓላፊ ሰብኣዊ ጉዳያት ውድብ ሕብራት ሃገራት ማርቲን ግሪፊትስ ብሸነኹ ናብ ናይሮቢ በመምራሕ ምስ ፕሬዝደንት ኬንያ ዊሊያም ሩቶ ተራኺቡ ኣብ ህሎ ሰብኣዊ ኩነታት ሱዳንን ኢጋድ ይኹን ጎረቤት ሃገራት ተጻረርቲ ሓይልታት ናብ ፖለቲካዊ ዘተ ንመቀረቦም ክህልዎን ዝኽእል ኣበርክቶን ዘትዮ እቲ ላዕለዋይ ሓላፊ ውድብ ሕብራት ሃገራት ኣብ ሱዳን ዘሎ ሰብኣዊ ቅልውላው ንምዕዛብ በአካል ናብታ ሃገር ክበጽሕ ምዃኑን ተገሊጹላ በኩናትን ደርቅን ዝሕመት ዘሎ ቀርና አፍሪካ ኣቓልቦ ውድብ ሕብራት ሃገራትን ከም ኣሜሪካ ዝኣመሰለት ሃገራትን ስሒቡ እኳ እንተሎ ነዚ ኣማይት ኣሽሓት ሰባት ግዳይ ክገብር ተኽእሎ ዘለዎ ሰብ ዘምጽኦን ተፈጥራውን ጸገማት ንምቅላል ግና ዘዕግብ ተበግሶታት ከም ዘይተወስደ ብዝተፈላለዩ ወገናት ወቀሰታት ይቐርብ እዩ ካብ ኩናት ትግራይ ዝተሰደዱ ብርክት ዝበሉ ተጋሩ ስደተኛታት ዝርከብዎ ማዓስከር ስደተኛታት እምራኩባ ሱዳን ለሙን ሓደጋ ናይ ሓወ መቀጻል ኣጋጢምዎ ከም ዘሎ ተገሊጹ እቲ ወጪ ዘሎ ዜና ከም ዝሕብሮ ድማ ሎሚ ኣብ ሰዓታት ንግሆ ኣብቲ ዕዳጋ ዝካየደሉ ከባቢ ናይቲ ማዓስከር ሓያል መቀጻል ከም ዘጋጠመን 267 ንኣሽቱ ዶካውንትን 30 ምዕቆባ ኣባይትን ከም ዝተቃጸለ ክግለጽ እንከሎ 247 ዝዕድሚኦም ቆልዑ ድማ ብኸቢድ ተጎዲኦም ኣብ ሕማቅ ኩነታት ከም ዘለዉ ተገሊጹ ኣብ ሞስኮ ርዕሰ ከተማ ሩስያ ዝርከብ ቤተ መንግስት ሩስያ ክሬምሊን ኣብታ ፕሬዝደንት ሩስያ ቭላድሚር ፑቲን ዕለታዊ ስርሑ ዘካይደላ ከቢብ ቅርጽ ዘለዋ ቤት ጽሕፈት ናይ ድሮናት መጥቃዕቲ ድሕሪ ምፍጻሙ ሩስያ ዩክሬን ኣብ ልዕሊ ፕሬዝደንት ቭላድሚር ፑቲን ናይ ቅትለት ፈተነ ጌራ ክትብል ከሲሳ መሰረት ሩስያ ውጽያቶ ዘላ መግለጺ እተን ድሮናት ነቲ ኣብ ክሬምሊን መንበርን ቦታ ስራሕን ቭላድሚር ፑቲን ዝኾነ ገዛ በመጥቃዕ ነቲ ፕሬዝደንት ክቀትላ ፈተነ ጌረን ዝብል ኮይኑ ዩክሬን ግና ነቲ ናይ ሩስያ መግለጺ በመንጻግ ምስተፈጻመ ዝኾነ ይኹን መተሓዝ ከም ዘይብላ ገሊጻ ኣብ ማሕበራዊ ሚድያ በብዝሒ ዝርጋሕ ኣብ ዘሎ ስእልታት ሓንቲ ድሮን ናብ ክሬምሊን ገዛ ክትቀርብ ድሕሪ ምጽናሕ ኣብታ ላዕለዋይ ክፋላ ከቢብ ዝኾነ ቅርጽ ዘለዋ ፕሬዝደንታዊ ባንዴራ ተሰቒላ ዝነበረ ገዛ ምስ በጽሕት ክትፍንጀር እያ ተራእያ ቤት ጽሕፈት ፕሬዝደንት ሩስያ ቭላድሚር ፑቲን ኣውፂኡ ኣብ ዘሎ መግለጺ ትማሊ ምሸት ክልተ ናይ መጥቃዕቲ ድሮናት ከም ዘውደቑ ክገልጽ እንከሎ ኣብ ልዕሊ ፕሬዝደንት ሩስያ ቭላድሚር ፑቲን ድማ ናይ ቅትለት ፈተነ ተኻይደ ኣለ ክብል ከሲሱ ነዚ ኣመልኪቱ ወሃበ ቃል ፕሬዝደንት ዩክሬን ሂቡ ኣብ ዘሎ መልሲ ዩክሬን እቲ ብሩስያ ተገቢጡ ዘሎ ልኡላዊ መሬታ ሓራ ንምውጻእ ትጽዕር ዘላ እምበር ኣብ ከምዚ ዓይነት መጥቃዕታት ኣይተዋፈረትን እቲ ፍጻመ ከዓ ሩስያ ኣብ ልዕሊ ዩክሬን መጠነ ሰፊሕ መጥቃዕቲ ንምክያድ ከም ምኽንያት ክትጥቀመሉ በዓላ ዝመሃዘቶ ክትከውን ትኽእል እያ ብምባል እቲ ተግባር ምስ ዩክሬን ዝኾነ ምትሓዝ የብሉን ብምባል ንመግለፂ ሩስያ ነፂጎም ኣለዎ
نحجز تدالو الزيناتات ازينيرو بكالك سب نرغب سلام نعخم.